ኑሒሃ፣ ኣቱኒ፣ ኡቲና፣ ኡዚና። ኣብዚኤን እንታይ ንርኢ ኣለና? ኣቱኒ ኣሊፍ ስሒብናያ። ኣቱኒ። ኣብ ኡቲና ዶማ ስለ ዝሃበት ዋው መጺኣ ኡ ኢልና። ኡቲ፣ ታ፣ ያ፣ ኢ፣ ኡቲና። ሰለስቲኤን ኣለዋ። ኣሊፍ ኣላ፣ ዋው ኣላ፣ ኑን ኣላ። ኑሒሃ። ከዛሊክ ኡዚና። ኡዚና። ስሒበየነ ኡዚና። ካብ ዝያዳ ክሰሓባ ኣይግባእን። መድ ጠቢዒ قدر حركتين። ومعنى المد الطبيعي هو أن يمد الصوت بقدر حركتين، مثل قوله تعالى: أتمدونني بمال። ረኣዩ፣ ኑሒሃ ዋው፣ ዋው ኣብ ትምዱና ክንደይ ስጋዕ ምንታይ ይስሕብ ኣለኹ? ኑን ያ ምስ ኣምጸአት ክንደይ ስሒበያ? ብማሊን ሚም ፈትሓ ክንደይ ስሒበዮ? ስምዑ። أتمدونني بمال። قال። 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 ረኣይ ስጋዕታ ከንፈረይ ዝጣበቓ። قال። ቃ ኣይበልኩን ወላ ቃል ኣይበልኩን። قال። መድ ጠቢዒ ይበሃል እዚ። لإيلاف قريش، إيلافهم، لإيلاف قريش። إذن سمي بالمد الأصلي لأن تركه يخل بالمعنى تماما، فهو ضروري للترتيل يجب مراعاته، ومن المد الأصلي كذلك مد البدل። መድ ልበደል ዝበሃል ድማ ሕጂ ይነግረና ኣሎ። هو ما يكون في كل همز ممدود، في كل همز ممدود። آمن፣ آمن ፈትሓ ኣምጺእ ሂብናዮ። آمن ኣሌፍ ሚም ኑን እያ። ኣሌፍ ሚም ኑን። እታ ኣሌፍ እቲኣ ስሒብናያ፣ ጠቢዓ ሂብናያ፣ ቁመት ብነዊሕ ከይኮነ፣ ሓጺር እውን ከይኮነ፣ ማእከላይ። ስለዚ آمن ንብል ካብ آمن ወይ آمن ኣይንብልን። أوتي كذلك إيمانا። قال الله تعالى: وأما من آمن، وأما من آمن። ክልቲኤን ጠቢዒ ሂበየን። ሚም ኣሊፍ መጺኡ፣ وأما من آمن، من آمن كذلك። فأما من أوتي، أوتي ويزداد الذين آمنوا إيمانا። هذه الأمثال تمد بقدر حركتين، حركتين። ኣንቲ ቤት ዛሪብናሉ፣ ኢድካ ዓጺፍካ ኔርካ፣ ክትግትሮ ሓደ ክልተ ክትብል በጻብዕትኻ መሊስካ እውን ብልምዲ ደሓረይ፣ ኣብ ኢድ ኣይትበጽሕን። ኩላ መዓልቲ ስጋዕ ትላመድ፣ እዘን ሓረከተን እዚኤን ስጋዕ 40 ሓረካ ኣሎ፣ ስጋዕ 50 ኣሎ፣ ስጋዕ 6 ኣሎ፣ ስጋዕ 7 ኣሎ ክመጸና እዩ። ከምዚ ጌርና መዲ ንቐርእ። أيوه، يكون في هاء الضمير إذا جاءت بين حرفين متحركين። ሃእ ናይ ደሚር ኣብ መንጎ ክልተ ሓርፊ እንተ መጺኡ ንዓኣ ጠቢዒ ትህባ። مثل الهاء من صاحبه، قال، فقال لصاحبه، فقال، فإنها تمد بحركتين. كذلك إذا جاء بعدها الهمز فإن الهاء تمد أربع حركات። ከም ምንታይ? ከሃእ يجاوره، قال له صاحبه وهو يحاوره، يحاوره፣ ሁ ረኣይዋ እዚኣ፣ ድሕሪኡ ጠቢዒ ኢሽባዕ ይበሃል። ፈትሓ ኣሌፍ ስለ ዘመጸ ሓረከቴን ሂብናያ። ቀረኣ የስምዑ። قال له صاحبه وهو، صاحبه ዓንተቦይ وهو፣ ኣብታ ዘላታ ሓዲግናያ። እንታይ ስለ ዝኾነት? ኣሌፍ ሃምዛ ስለ ዘመጸ እዚ يدل على መድ حركتين። قال له صاحبه وهو يحاوره أكفرت بالذي خلقك። وهاء أمره، أمره ድማ كذلك። ኣብ መዓስ? ኣብዛ ኣያ እዚኣ ሕጂ ዝቐርኣ ዘለኹ። إنما أمره إذا፣ إنما أمره ጥራሕ ኣይትብልን ኢኻ። إنما أمره ንምንታይ? ድሕሪ መድ፣ ድሕሪ እዚ ሓረካ እዚ ሓደ ፈትሓ መጺኡ፣ ኣሊፍ መጺኡ፣ سواء كان مفتوح سواء كان مكسور يمد بقدر حركتين። إنما أمره إذا أراد شيئا، وكذا، وهاء آياته في قوله تعالى: ومن آياته أن خلق። ኣብቲ ክታብ ኢሻራ ሂቦም ኣለዉ፣ ኣብዚ ናይ ቁርኣን ቁሩብ ሰሓባ ዝብል ከም ያእ መሳሊ፣ ከም መዳ መሳሊ። ومن آياته أن خلق لكم። وأما مد العوض، مد العوض እዚ ከመይ እዩ? وهو الذي يأتي عوضا عن الفتحتين في آخر الكلمة المفتوحة إذا وقفنا عليها، مثل بناء، بناء ኣብ والسماء بناء እንድሕሪ ብስኩን ክትዕርፍ ኮንካ بناء ኢልካ ከይቀጸልካ ሓረከቴን ክትህቦ ኣለካ። والسماء፣ ሰማእ ሽዱሽተ እዩ እዚ። ሽዱሽተ ክስሕቦ እየ ረኣይዎ። እቲኣ ግን ሓረከቴን እያ ኣብ ብስኩን ክዕርፍ ስለ ዝኾንኩ። እንድሕሪ ቀጺለ፣ ستة ትወሃብ። والسماء بناء። ክደግማ እየ። والسماء بناء። فهذه وأمثالها تمد بقدر حركتين عند التوقف، نحو قول ألم نجعل الأرض مهادا። مهادا ኣይብልን። ألم نجعل الأرض مهادا والجبال أوتادا። يعني حركتين خفتين. وخلقناكم أزواجا، وخلقناكم أزواجا ኣይብልን። أزواجا እንድሕሪ ገይረ ቀጺለ ኣይብልን። إذن እዚ መድ ዓርድ ይበሃል። المد الفرعي وهو مد زائد عن الطبيعي بسبب وجود همزة أو سكون بعد حرف المد። ድሕሪ ሓርፊ መድ ሃምዛ እንተመጺኡ ወይ ስኩን እንተመጺኡ እዚ ክንዲ ኣርብዓ ሓረካት ንህቦ። قد يكون بمقدار أربع حركات إلى ست حركات፣ ስጋዕ ሽዱሽተ። ولهذا المد أقسام، وأقسامه سنوضحها فيما يلي إن شاء الله። እዚ ይምቀል ኣብ ብዙሕ ዓይነት መድ ፈርዒ ወመድ ላዝም ክልሚ ሙኸፈፍ፣ መድ ላዝም ክልሚ ሙሰቀል ዝበሃል ክንዛረብ ኢና إن شاء الله። إذن المد المتصل፣ መድ ሙተሲል ወመድ ሙንፈሲል። መድ ሙተሲል ማለት እንታይ ማለት እዩ? መድ ሙተሲል እቲ መዳ፣ እቲ መስሓቢ ኣብ ሓደ ቃል፣ ኣብ ሓደ ከሊማ፣ ኣብ ሓንቲ ከሊማ ዘዕረፈ። ከም جاء، إذا جاء نصر الله، أولئك، جيء። እዚኤን መድ ዋጅብ ሙተሲል ይበሃል። ኣብ ሓንቲ ከሊማ ሽዱሽተ መዳ ይሰሓብ። وذلك إذا جاء حرف المد وجاء بعده همزة وكان الاثنان في كلمة واحدة، مثل جاء። ረኣይዎ፣ ሽዱሽተ እዩ ዝሰሓብ እዚ። ሽዱሽተ خالص። جاء، جيء، سوء، الملائكة። يعني ድሕሪ ላም ሃምዛ መጺኣትና እታ ኣሌፍ። الملائكة، الطائفين، الطائفين، أولئك، ووجدك عائلا فأغنى። ብዙሕ ቂራኣ ከምዚ ባህ ኢልዎም ዝምድድዎ፣ ባህ ዘይብሎም ዝሓድግዎ ኣብ ናይ ወዱሓ ይርከብ። ከምዚ ዝመሰለ عائلا فأغنى، فأما السائل ድሓረ ይብሉ። እታ ሳኢለ ከም ዓኢላ እያ፣ ሓንቲ እያ ካትበአን ኣሰሓሕበአን። ስለዚ ሽዱሽተ ንሓደ እንድሕር ሂብካዮ፣ እንሱ እውን ሽዱሽተ እዩ፣ ሽመቱ ኣይተጉድለሉን ማለት እዩ። من أربع حركات إلى ستة። መን ይበሃል እዚ? መድ ላዝም፣ መድ ዋጅብ እዩ፣ ሙተሲል። ሙንፈሲል ድማ ኣብ ክልተ ቃል ተረኸበ። ከም قل يا أيها الكافرون፣ ያ ንበይና እያ። أيها ምስ መጸ፣ እዚ أيها እዚ ብኣሊፍ ስለ ተጀመረ፣ ነዛ ላም እዚኣ ዕድል ሂብዋ፣ መድ ዋጅብ ንክትኸውን ካብ ኣርባዕተ ሓረካ ስጋዕ ሽዱሽተ ትሰሓብ። ከምቲ መድ ዋጅብ إذا جاء ዝበልናዮ ከምኡ፣ ላኪን ሙተሲል ወሙንፈሲል። ሙተሲል ማለት ኣብ ሓንቲ ቃል ተወድኤ፣ ሙንፈሲል ኣብ ክልተ፣ من كلمتين فأكثر። قل يا أيها الكافرون لا أعبد ما تعبدون። لا ናፍያ፣ أعبد ፍዕል። لا أعبد ما تعبدون ولا أنتم، ولا أنتم። ኩላ قل يا أيها الكافرون ሽዱሽተ ስጋዕ ኣርባዕተ ትሰሓብ እያ። إنا أنزلناه، إنا أنزلناه። ኢና መድ ዋጅብ ሙንፈሲል። أنزلناه ድሓረይ ካልኣይ ቃል መጺእዎ። እዚኦም ክልቲኦም ምስ መጹ ሽዱሽተ ይሰዓቦም። إنا أنزلناه في ليلة القدر. إنا أوحينا إليك። ክልቲኤን እዚኤን። إنا ንምንታይ ስሒብናያ? ኣሊፍ ናይ أوحينا ስለ ዝመጸት። إنا أوحينا إليك كما أوحينا إلى نوح። ኩለን በርባዕተ መዳ እየን ዝቕርኣ። እንድሕሪ ከም ስቕ ኢልካ ቀሪእካየን ዋጅብ ኣይገበርካን፣ ተርቲል ኣይገበርካን፣ ኣጉዲልካ ትበሃል። ጽቡቕ ገይረ ክቐርአን ስምዑ ሕጂ። إنا أوحينا إليك كما أوحينا إلى نوح ما أنزل يا أيها قوا أنفسكم قل ربي أعلم። ربي ሓሊፍናዮ ነርና ዓንተቦይ። قل፣ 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 ላም፣ قل ትበሃል እዚኣ እንድሕሪ ራእ መጺኡ ወይ ላም መጺኡ፣ إدغام بغير غنة ንገብራ ኢልና። ሕጂ قل ربي ኣይብልን። قل ربي፣ قل ربي أعلم። ንምንታይ እዛ ያእ ስሒብናያ? كلمة منفصلة። ሓንቲ ربي ንበይና፣ أعلم ንበይና፣ ኣሊፍ መጺኡ መድ ዋጅብ ካብ أربعة إلى ست حركات። اتبعوني أهدكم، اتبعوني أهدكم، إنا أعطيناك الكوثر، إنا أعطيناك من كلمتين. ويمد هذا النوع من حركتين إلى خمس حركات. المد العارض للسكون، مد العارض للسكون ዝበሃል ድማ እንታይ እዩ? هو أن يأتي بعد حرف المد سكون غير أصلي سببه الوقف، مثل الرحيم في البسملة ونستعين ክቐርአን የስምዕወን። فإذا وقفنا على كلمة بالسكون العارض وكان ما قبل آخرها حرف مثل مد، مثل الرحيم، بسم الله الرحمن الرحيم، مد عارض للسكون ይበሃል እዚ من البسملة وأواخر بعد الفاتحة، مالك يوم الدين، نستعين، المستقيم، الضالين، الضام መድ ዋጅብ ክልሚ ሙሰቀል ይበሃል። እዚ ሸዳ መጺኡ ድሕሪ ሓደ መዳ፣ እዚ ስጋዕ ሸውዓተ ሽዱሽተ ወስድ ንብል ዘለና። ሕጂ ናይ ሊን፣ ሊን፣ ላምን ያእን ኑንን እዚአን ድማ ንበይነን ክልተ ይሰሓባ። ስለዚ ولا الضالين ክትቕራእ ከላ ከምዚኣ ጌርካ ትቕራእ። ولا الضالين። እቲኣ ሽዱሽተ ወይ ሸውዓተ ሂብናያ፣ እቲኣ ድማ ክልተ ናታ ብውሑድ። ومثل فتح قريب، قريب، وإليه المصير، مرصوص، نوحيها፣ ዋው ኢና ንስሕብ፣ ያእ ኢና ንስሕብ፣ ኣሊፍ ኢና ንስሕብ፣ ተተለዋወጣ መጻና ኣለዋ። الحساب، الحساب، ومن كل شيء موزون وأمثالها. وسمي عارضا لأنك إذا وصلت القراءة ولم تقف حركة الكلمة بحركتها فيسقط المد تماما، مثل እንድሕሪ ወሲልካ ቀሪእካ ግን ብዙሕ ኣይትስሕብን፣ ዓዲ ጌርካ ትቐርእ። ስምዑ። بسم الله الرحمن الرحيم. الحمد لله رب العالمين. الرحمن الرحيم. مالك يوم الدين. ሕጂ ወቕፋ ስለ ዘይገበርኩ፣ እቲ ስኩን ዓርድ ስለ ዘይረኣይ፣ በብቲ ሓረከአን ናተን ገይረ ይቐርአን ስለ ዘለኹ፣ ፈትሓ ደላታ ፈትሓ ሂበያ፣ ከስራ ደላታ ከስራ ሂበያ፣ ኺፍዳ ማለት እዩ። بسم الله الرحمن الرحيم. الحمد لله رب العالمين. الرحمن الرحيم. مالك يوم الدين. إياك نعبد وإياك نستعين. وهكذا. ናይ መድ ኣስሊ እዚ መድ ሊን ይበሃል። መድ ሊን እዚ እንታይ ኢሎሞ? هو أن يكون قبل الحرف الموقوف عليه واو ساكنة። እቲ ሓርፊ ዝተዕርፈሉ ደሊኻ ዘለኻ ቅድሚኡ ዋው ሱክና ዘለዋ፣ ዋው ሱክና ዘለዋ ቅድሚኣ መፍቱሕ፣ ቅድሚኣ ነስባ ዘለዋ እንድሕሪ ኮይና ድማ እዚኣ ሓረከተይን ትገብር። ስምዑ ክቐርእ እየ። عليهم دائرة السوء፣ السوء፣ السوء ዋው ስኩን ኣለዋ። ዋው ስኩን ኣለዋ። ቅድሚኣ ድማ ነስባ ረኺብና። መን እዩ? ፈትሓ፣ ሲን። ሕጂ እዚኣ السوء ጥራሕ ኣይትብልን ኢኻ። السوء ሓረከቴን፣ ክልተ ሓረካ ትህባ። من شيء፣ من شيء፣ ሸይ፣ ያእ ንስሕባ ኣለና። ንምንታይ? ያእ ስኩን ጸኒሓ፣ ቅድሚኣ ኸ፣ ቅድሚኣ ፈትሓ ነስባ ዘለዎ ጸኒሑ፣ من شيء፣ لإيلاف قريش፣ قريش፣ لإيلاف قريش، هذا البيت، هذا البيت، حركتين. فإنه يمد قيد حركتين أو أربعا أو ستا كما في المد العارض للسكون. ሕጂ لإيلاف قريش፣ ያእ ከመይ ስሒበያ? لإيلاف قريش إيلافهم رحلة الشتاء፣ መድ ዋጅብ እዚ ሽዱሽተ፣ رحلة الشتاء والصيف فليعبدوا رب هذا البيت፣ በይት። ሕጂ መድ ላዝም ዝበሃል እዩ እዚ። መድ ላዝም ግድን ሓደ ዓቢ መድ እዩ፣ ስጋዕ ሽዱሽተ ዝሰሓብ። ሙኸፈፍን ሙሰቀልን ይበሃል። ሙኸፈፍ እዚ ሸዳ ዘይብሉ ክኸውን ከሎ፣ እቲ ሙሰቀል ድማ ድሕሪ እቲ መዳ ሸዳ እንድሕሪ መጺኡ፣ ስጋዕ ሽዱሽተ ንስሕቦ። መድ ላዝም ሙኸፈፍ ይበሃል፣ ክልሚ ወሓርፊ፣ ክልሚ ሙሰቀል፣ ክልሚ ሙኸፈፍ። ሕጂ ክልሚ ሙኸፈፍን ክልሚ ሙሰቀልን ነምጽኣዮም። መርሐባ። فيكون مدا مخففا عندما يقع بعد حرف المد حرف ساكن غير مشدد። ስኩና ዘለዎ ሓርፊ ሸዳ ዘይኮነ እንድሕር ኣሎ፣ እዚ ሽዱሽተ ትህቦ ሙኸፈፍ ይበሃል። كقوله تعالى آلآن፣ آلآن። ሽዱሽተ ሂብናዮ እዚ። ንምንታይ? ስኩን ብድሕሪኡ ፈትሓ መጺኡ ሸዳ ዘይብሉ። ሽዱሽተ። ካልኣይ መድ ላዝም ክልሚ ሙሰቀል ይበሃል። ሙሰቀል እዚ እንታይ እዩ? ሸዳ ድሕሪ እቲ መዳ እንድሕሪ መጺኡ። ከም ምንታይ? وحاجه قومه፣ ስጋዕ ሸውዓተ፣ ስጋዕ ሽዱሽተ ይሰሓብ እዚ። ሓ ንስሕባ ኣለና። ስጋዕ መዓስ? ንምንታይ ስሒብናያ? ጂም ብድሕሪኣ ሸዳ ዘለዎ ስለ ዘመጸና መድ ላዝም ክልሚ ሙሰቀል ይበሃል። وحاجه قومه ولا الضالين። ድሕሪ እቲ መዲ ሸዳ መጽእ። ኣሊን ላም፣ እታ ዳድ ናታ እዩ ሸዳ። ولا الضالين። ዝያዳ ክትሰሓብ ዝኸኣለት እቲ ካልኣይ ሓርፊ ዘመጸ ሙሸደድ መጺኡ መድ ላዝም ክልሚ ሙሰቀል ይበሃል። الحاقة ما الحاقة وما أدراك ما أدراك ስሒበያ፣ እታ ናይ ኣቦኣ ሂበያ። الحاقة ما الحاقة وما፣ ዋጅብ እዚ። وما أدراك ما الحاقة። እዚ ድማ ሸዳ እንድሕር መጺእዎ፣ أتحاجوني فمن حاجك። እዚ ድማ መድ ላዝም ክልሚ ሙሰቀል። እቲ ብዙሕ መዳ ዝሰሓብ ዘሎ ኣብ ቁርኣን እዚኤን ኣርባዕተ እየን። መድ ላዝም ክልሚ ሙሰቀል፣ መድ ላዝም ክልሚ ሙኸፈፍ፣ ሓርፊ ሙሰቀል፣ ሓርፊ ሙኸፈፍ። ኣራይ። ካልኣይ መድ ላዝም ክልሚ ሙሰቀል እንከሎ ፈርቅ እስትፍሃም ብምጥያቕ ስለ ተጀመረ ኣርባዕተ ቦታ ኣለዋ ኣብ ቁርኣን። እዚኤን ድማ ከምዚ ዓይነት ጌርካ ትስሕበን። أعوذ بالله من الشيطان الرجيم. قل آلذكرين حرم أم الأنثيين። ረኣዩ፣ ሽዱሽተ ሂበያ። قل آلذكرين حرم أم الأنثيين። ሓንቲ፣ قل آلله أذن لكم። قل آلله أذن لكم። يونس. وفي آية أخرى، آلله خير أما يشركون። آلله خير أما يشركون። ተስተባሃልኩምለን ኣካትበአን። እታ ሃምዛ ንበይና ምስ ብሪጋ ምስ ድሕሪ ቁል ኣሊፍ መዳ ዘለዋ ተሳሒቡ፣ እዚኣ ጸቢቅካ ሰሓባ ማለት እዩ። قل آلله حرم أم، قل آلذكرين حرم أم الأنثيين። قل آلله أذن لكم። قل آلله خير أما يشركون في سورة النمل. ما شاء الله. ሕጂ الحروف الواقعة في أوائل سور القرآن محصورة وهي ኣብ መጀመርታ ቁርኣን ዝርከባ ከም በዓል ቃፍ፣ ከም በዓል ሓሚም፣ ንሳተን ክንዛረብ ኢና። ኣብ ክንደይ ይምቀላ? وهذه تقسم على ثلاثة أقسام. إليك بيانها وحكم كل قسم منها. قسم منها ما ليس فيه مد وهو الألف، كم ألف لام ميم. እታ ኣሊፍ ኣይሰሓብናያን፣ ላምን ሚምን ተሳሒበን። ክደግማ እየ። بسم الله الرحمن الرحيم. ألف لام ميم. ألف لام ميم راء. ألف لام ميم صاد. وهكذا. القسم الثاني يقرأ الحرف المرسوم في ثلاثة أحرف وسطها مد كلمة نقص، وهذا مثل قاف نون والقلم، نون والقلم، قاف صاد أول سور زين، حاميم عين سين قاف، كاف ها يا عين صاد. ومقدار المد فيها ሽዱሽተ ሓረካት፣ ست حركات، إلا العين، ዓይን ኣደሊኻ ክልተ ትገብራ፣ ኣርባዕተ ትገብራ፣ ኣብ መንጎ ስለ ዘላ። حاميم عين سين قاف. ما شاء الله. الباب هذا تفخيم وترقيق. ተፍኺም ማለት እንታይ ማለት እዩ? ተርቂቅ ማለት እንታይ ማለት እዩ? ሕሩፍ ኣለዋ ተፍኺም ጌርካ ትቐርአን፣ ሕሩፍ ኣለዋ ተርቂቅ ጌርካ ትቐርአን። ተርቂቅ ጌርካ ትቐርአን ኣቕጢንካ ማለት እዩ። ሕጂ መን እየን ንሰን? ራእን ላምን። ራእን ላምን እዚኤን፣ ራእ እዚኣ እንድሕሪ ብነስባ መጺኣ ፈትሓ፣ ቅድሚኣ ፈትሓ ኹን ሩፍዓ ኹን ተፍኺም ኣሕፊስካ ትቐርኣ። بسم الله الرحمن الرحيم። ረኣዩ፣ ኣራሕማን ኣራሒም ክብል ከለኹ፣ ኣልራሕማን፣ ንራእ ቅድሚኣ ሓደ ሓርፊ መጺኡ፣ ስኩን፣ ንሳ ነስባ ኣለዋ። ንሳ ነስባ እንድሕሪ ኣለዋ ኮይኑ፣ ኣራሕማን ራሒም፣ ነስባ ስለ ዘለዋ ፈትሓ ማለት እዩ። እንድሕሪ ከስራ ኣለዋ፣ እንድሕሪ ኺፍዳ ኣለዋ ድማ ተርቂቅ። ከም ምንታይ? من رجس أليم። ሚን ኢልና ሪጅሲን፣ ራእ ከስራ ስለለታ፣ ክልቲኤን ራእ እያ። እቲኣ ኣሕፊስና ቀሪእናያ፣ ኣፍና መሊእና። الرحمن الرحيم። الرحمن الرحيم ተፍኺም ይበሃል እዚ። من رجس أليم፣ من رجس ተርቂቅ ይበሃል። እታ ራእ፣ ንሳ ራእ፣ ራእ እያ። ግን እቲኣ ነስባ ስለ ዝነበራ ቅድሚኣ ስኩን ነይሩ። እቲኣ ግን ከስራ ስለ ዝነበረት ኺፍዳ ተርቂቅ ትኸውን። ላም ድማ ከዛሊክ። الحمد لله፣ الحمد لله። ላም ናይ ሊላህ ከስራ ኣለታ። ሕጂ ሊላሂ ኣይንብልን። الحمد لله። ንምንታይ እንተበልና፣ ንሳ ኺፍዳ ስለ ዘለዋ፣ ቅድሚኣ ሩፍዓ ስለ ዘሎ፣ ሕጊ እዚ ከምዚ ዓይነት ተሓጊጉ፣ እዚ ሕጊ እዚ ክሕለው ዘለዎ እዩ። እንድሕሪ ንሳ ፈትሓ ኣለዋ ኮይኑ፣ ወይ ቅድሚኣ ፈትሓ ድማ ተፍኺም ንገብር። ክልቲኤን ክቐርኤን ስምዑ። ናይ ፈትሓ ክቐርእ እየ። بسم الله الرحمن الرحيم። بسم الله ተርቂቅ ጌርናያ። ንምንታይ? ሚም ከስራ ስለ ዝመጸ ቅድሚኣ። الله لا إله፣ الله፣ الله ፈትሓ ኣሎ ኣሊፍ፣ ንሳ ድማ ላም ድማ ፈትሓ ኣለዋ። الله ድማ ፈትሓ ጌርና፣ ተፍኺም ጌርና ቀሪእናያ። ስለዚ እዚ ብዘይ መጠን ጥንቃቐ ዘድልዮ እዩ፣ ተፍኺምን ተርቂቅን ዝቕራእ። غير بسم الله الرحمن الرحيم። التفخيم والترقيق ከም ዘበልናዮ፣ ሕሩፍ ብጀካ ላምን ራእን ተርቂቅ ዘለወንን ተፍኺም ዘለወንን ከምዚ ዓይነት ይፍለያ። ተፍኺም ዘለወን እስቲዕላእ ይበሃላ። እዚኤን ኣሕፊስካ ትቐርአን። ኻእ፣ ሳድ፣ ዳድ፣ ረኣዩ፣ ኣኾርትዕ ኣቢለ። ገይን፣ ጣእ፣ ቃፍ፣ ዛእ። መኻርጅ ልሕሩፍ ናተን እዚኤን እስቲዕላእ ይበሃላ። ኣፍካ መሊእካ ትቐርአን። ሚታል ናተን ኻሊዲነ፣ ኻሊዲነ ኣይትብልን። ኻሊዲነ ተፈኽም። ኻሊዲነ፣ الصادقين، الضالين، غدق، غدق ኣይትብልን። فطاف، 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 ጣ፣ ጣ ኣይትብልን። ጣ፣ ጣ፣ ጣ ኣይትብልን። فطاف عليها طائف። ብጠቢዐአን እዚአን ኣሕፊዝካ ዝቕረኣ ሕሩፍ ሸውዓተ እየን። وقال ربكم ادعوني أستجب لكم። ظهر الفساد في البر والبحر። እዚአን ክኾና ኸና ሕሩፍ ኣልእስቲፋል ድማ ዝበሃላ ኣርቂቕካ ዝቕረኣ ድማ እዚአን በዓል መን እየን? ኣሌፍ፣ ባእ፣ ታእ፣ ታእ፣ ጂም፣ ሓእ፣ ዳል፣ ዛል፣ ራእ፣ ዘይ፣ ሲን፣ ሺን፣ ዒን፣ ፋእ፣ ካፍ፣ ላም፣ ሚም፣ ኑን፣ ዋው፣ ሃእ፣ ያእ። እቲአን ምስ ኣውጻእካ በዓል ኻእ፣ ሳድ፣ ዳድ፣ ጣእ፣ ዛእ፣ ገይን፣ ቃፍ፣ ኒ ተፍኺም ምስ ሃብካ፣ እዚአን ድማ እስትስፋል ይበሃል። ተርቂቕ ድማ ኣፍኲስካ ትቐርአን። ሚሳል ከምጽእ እየ፣ ሰዓቡ። وما عدا هذه الحروف السبعة ترقق عند النطق፣ ኣርቂቕካ ትቐርአን። كقوله التائبون، التائبون። መን ወሲደ ኣለኹ? ኣሊፍን ላምን ታልን እዚአን፣ ኣቶ ኣይብልኩን። التائبون، العابدون፣ ዒንን ባእን። الحامدون፣ ሓእን ሚምን። السائحون፣ ሲን፣ ሓ ሓንቲ ወሲድናያ። الراكعون፣ ራእ ወካፍ ወዋው። الراكعون፣ ኑን። الساجدون، الآمرون بالمعروف። ተክሊፍ ኣይደልያን እዚአን ፈኮስቲ ሕሩፍ ወንሰን ይበዝሓ። 21 ኣርቂቕካ ክትቐርአን ከለኻ ሸውዓተ እየን ብተፍኺም ዝቕረኣ። ክልተ ካብዘን ኩለን ድማ ራእን ላምን ሕጊ ዘለወን፣ እንድሕሪ ንሳ ከስራ ኮይና ራእ ትርቀቕ፣ ወይ ቅድሚኣ ከስራ ኮይኑ ንሳ ከስራ እንተለዋ ትርቀቕ፣ ፈትሓ ድማ ቅድሚኣ ፈትሓ ንሳ ፈትሓ እንተኾይነት ፈትሒ ጌርካ ኣሕፊዝካ ትቐርኣ ብተፍኺም፣ ስኩን ቅድሚኣ ድማ ንሳ መፍቱሕ እንተኾነት ከማን ፈትሓ። ኣልሙሂም እዚአን እየን ኣሕሩፍ ተፍኺም ወተርቂቕ። كويس؟ ما إيضاح. الراء واللام ترقق وتفخم إلا إذا كان كسرة ترقق، إذا كان فتحة تفخم. ሕጂ الراء فإنها تفخم في الحالات الآتية። ራእ ንበይና ፈትሓ ጌርካ ተፍኺም ጌርካ ትቐርኣ መዓስ ኢኻ? እንድሕሪ ንሳ ነስባ ኣለዋ፣ إذا كانت مفتوحة ንሳ ነስባ ኣለዋ፣ أو مضمومة ወይ ንሳ ሩፍዓ ኣለዋ፣ ከም ምንታይ? ከም ረበና። ራ፣ ራ ረኣዩ ሕጂ ፈትሓ ኣላ። ረበና ኣይብልን። ረበና፣ ረበና ብተፍኺም። ወይ ድማ ሩፍዓ እንድሕር ኣለዋ፣ ሩዚቅና፣ ሩዚቅና ኣይብልን። ሩዚቅና ብተፍኺም። ወይ ስኩን መጺእዋ፣ ስኩን፣ ስኩን ቅድሚኣ ፈትሓ፣ نحو قوله تعالى وقرآنا، وقر، قر، قر، ራ፣ ረኣይዋ። وقرآنا ተፍኺም ንቐርኣ። فارتقب، فارتقب كذلك። ፈርተቂብ ኣይብልን፣ ፈርተቂብ ኣይብልን ብተርቂቕ ጌርካ። وإذا جاءت ساكنة بعد همزة الموصل كذلك። ምስ ሃምዛ ወስል መሳገሪ ሃምዛ ብልዎ፣ نحو ارجعوا፣ ارجعوا ንሳ ስኩን እንድሕር ኣላታ፣ ከስራ ቅድሚኣ፣ ንሳ ሩፍዓ እንድሕር ኣለዋ ስኩን ድማ ተፍኺም ጌርካ ትቐርኣ። ارجعوا إلى أبيكم أم ارتابوا፣ أم ارتابوا፣ أم ارتابوا እንድያ፣ أم ارتابوا لمن ارتضى، لمن ارتضى مفخمة። كذلك ንሳ ስኩን ኮይና ብቅድሚኣ ከስር እንተመጺኡ ከማን نحو مرصاد፣ ሚርሳድ ኣይትብልን፣ مرصاد تفخم። وترقق في الحالات التالية። ተርቂቕ ድማ መዓስ? إذا كانت مكسورة። ንሳ ኩላ ሻዕ ከስራ እንድሕር ኣለዋ ኮይኑ ድማ ኣርቂቕ ኣቢልካ ትቐርኣ። ከመይ? رداء، رسالات፣ ሪሳላት ኣይትብልን። فرح፣ ፎሪሓ ኣይትብልን። فرح المخلفون، فرهان مقبوضة። ኣብ ናይ ማዕረፋ ዘላ إذا كانت ساكنة وسبقها كسر، نحو خبير፣ خبير፣ ራ እንድያ እዚኣ፣ ንሳ خبير ስኩን ኣለዋ። ቅድሚኣ ከስራ ሓሊፉ፣ خبير፣ قدير ስኩን ሓሊፉ፣ ወይ ከስራ ሓሊፉ። نحو واصبر، واصبر፣ ቢ፣ ቢ፣ ቢ ከስራ እንድያ እዚኣ፣ እዚኣ ትረቀቅ። واصبر። وترقق الراء። خبير، قدير، خبير، ንምንታይ? سكون وسبقتها كسرة. الثاني واصبر، سكون وسبقتها كسرة. واصبر وفرعون شرذمة. القلقلة. قلقلة እንታይ ማለት እዩ? قلقلة هي اهتزاز مخرج الحرف الساكن عند خروجه حتى يسمع له نبرة. ሓደ ስኩን ሱክና ኣብዘን ሓርፊ እዚኤን ቁጥቢ ጀዲን ይበሃላ። ቁጥቢ ጀዲን ቃፍ፣ ጣእ፣ ባእ፣ ጂም፣ ዳል። ኣብዘን ሓሙሽተ ሓርፊ እዚኤን ስኩን መጺኡ። እዚ ስኩን እዚ፣ وتكون أقل قوة إذا جاءت في وسط الكلام. ኣብ ኣኽር እንድሕሪ መጺኡ እቲ ሓርፊ ናይ ቀልቀላ መን እዮም ኢልናዮም ዘለና? ሓሙሽተ፣ ቃፍ፣ ጣእ፣ ባእ፣ ጂም፣ ዳል። ኣብ ወሰን እንድሕሪ ኮይኖም ዝያዳ ኣድሚጽካ ትቐርኦም። تبت يدا أبي لهب وتب፣ ብ፣ ብ፣ ባእ። ሪኢኹም እዚኣ ሕጂ ቁጥቢ ጀዲን እንድያ وتب ትብል ኣብ ኣኽር ስለ ዝኾነት። ሕራይ እምበኣር ኣብ ኣኽር ከሊማት ኣጸቢቕካ ትውቕዓያ ድብል ዘሎ እታ ናይ ቀልቀላ፣ ቀልቀላ መን እየን ኢልና?